ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላምታና ተቐበሉ። ኣብ ዝተፈላለዩ ቦታታት ብምዃን ንመደባትና ትከታተሉ ክቡራትን ክቡራን ሰማዕትና ከመይ ትኾኑ? ኣብ ዘለኹሞ ሰላም ወሰናይ እንዳተመነና እምበኣር፣ ንሕጂ ቀዳሞት 10 ሃብታማት ተዋሳእቲ ዓለምና ዓመተ 2020 በዓል መነ መን እዮም ክንድህስስ ኢና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ዓበይቲ ተዋሳእቲ ዓርሞሸሻዊ ትካል መፍረ ፊልም ሆሊውድ ኮነ ቦሊውድ ብዘለዎም ኣታዊ ወትሩ ኣእዛን ተዓዘብቲ ምስ ኣሰንበዱ እዮም። ጽሉል ዕዳጋ ክበሃል ዝኽእል ዘይእመን መጠን ገንዘብ እዩ ዝስማዕ። ዓለማዊ ሽፋን ዘለዎ መጽሔት ፎርብስ እምበኣር ኣብዚ ዝሓለፈ ሰሙናት 10 ዝሃብተሙ ተዋሳእቲ ዓመተ 2020 ብዝብል ኣርእስቲ ዓቢ ሰንጠረዥ ኣውጺኡ ኣሎ። ምርጫኹም ጌርኩም ምሳና ብምህላውኩም ፈለማ እንዳመስገና፣ ብ10ይ ዝሃብተመ ተዋሳኣይ ዓመተ 2020 ክንፍልም ኢና። ሰናይ ምክትታል መደብ። ሲነማ ሰመረ፣ ሰመረ። ኣብ መበል 10ይ ተሰሪዑ ዘሎ ተዋሳኣይ ቢል ኮስባይ እዩ። ጸሊም ኣሜሪካዊ ተዋሳኣይ ቢል 10ይ ዝሃብተመ ተዋሳኣይ ዓለምና ብምዃን ናብዛ ሒዝናያ ዘለና ዓመት ሰጊሩ ዘሎ እዩ። ቢስት ኦፍ ኮሜዲ እንዳተባህለ ዝያዳ ዝጽዋዕ ቢል ኣብታ ዘ ኮስባይ ሾው ትብል ብሚልዮናት ዝቑጸሩ ተዓዘብቲ ዝረኸበት ባዕሉ ዝጸሓፋ ስድራ ቤታዊት ሲትኮም ብዘርኣዮ ብቕዓት ኣወሳስኣኡ ሕልፊ ኩሉ ዝያዳ ልዑል ኣድናቖት ዘትረፈ። ተዋሳኣይ፣ ኮሜድያን፣ ዳይሬክተር ፊልም፣ ጸሓፊ ቢል 400 ሚልዮን ጽሩይ ኣታዊ ስለ ዝውንን እዩ ናይ ዓመተ 2020 10ይ ዝሃብተመ ተዋሳኣይ ዓለምና ክኸውን ክኢሉ ዘሎ። ቢል ክሳብ 2018 ንልዕሊ ሰለስተ ዕቁድ ዓመታት ኣብዚ ዓውዲ ንጡፍ ኮይኑ ዝሰርሐ ጸሊም ኣፍሪቃዊ ኣሜሪካዊ እዩ። ታሽዓይ ጃክ ኒኮልሰን፣ ዘ ሻይኒንግ፣ ኣስ ጉድ ኣስ ኢት ጌትስ፣ ባትማን፣ ዘ ባኬት ሊስት፣ ኤ ፊው ጉድ መን፣ ቻይና ታውን ገለ ካብተን ዓበይቲ ስርሓት እየን። ዘለዎ ክእለት ኣወሳስኣ ሰለስተ ግዜ ተዓዋቲ ዓለምለኻዊ ሽልማት ፊልም ኦስካር ክኸውን ኣኽኢልዎ ኣሎ። ኣሜሪካዊ ተደላዪ ተዋሳኢ ተባሂሉ ዝጽዋዕ ጃክ ንብዙሕ ዓመታት ካብቶም ዝሃብተሙ ተዋሳእቲ ዓለምና ተባሂሉ ስሙ ይጽዋዕ እዩ። ንልዕሊ 60 ዓመት ኣብ ሞያ ምውሳእ ዝነጥፍ ዘሎ ኣሜሪካዊ ተዋሳኣይ፣ ኮሜድያን፣ ኣፍራይ ፊልም ጃክ ኒከልሰን ኣብ ዓመተ 2020 ድማ ብ400 ሚልዮን ኣሜሪካን ዶላር ታሽዓይ ዝሃብተመ ተዋሳኣይ ዓለምና ብምዃን ነታ ዓመት ምስንባቱ ፎርብስ ጠቒስዎ ይርከብ። ሻምናይ ኣሚታብ ባቻን። ኣብ ዕድመ 90ታት ዝርከብ ህንዳዊ ተዋሳኣይ ኣሚታብ ባቻን ሓሓሊፉ ኣቦ ስነጥበብ ቦሊውድ እንዳተባህለ ይጽዋዕ እዩ። ክሳብ ሕጂ ካብ ምውሳእ ዘየዕረፈ ኣሚት ኣብ ልዕሊ 100 ፊልምታት ተዋሲኡ ኣሎ። ኪኖ ምውሳእ፣ ኣቕራቢ ናይ ቴሌቪዥን ምርኢት፣ ዳይሬክተር ፊልም፣ ደርፍታት እውን ዝፍትን ኣሚታብ ባቻን ኣብ ጉዳይ ሃገሩ እውን ፖለቲከኛ ከም ዝነበረ መዛግብ ታሪኽ ህይወቱ ይገልጹ። ብክሳብ 400 ሚልዮን ኣሜሪካን ዶላር ዝበጽሕ ሃብቱ ድማ ሻምናይ ዝሃብተመ ተዋሳኣይ ዓመተ 2020 ተባሂሉ ተሰሪዑ ይርከብ። ኣሚት ኣብ ታሪኽ ፊልም ህንዲ ዓቢ ሽምን ጽልዋን ኣለዎ። ሻውዓይ ኣዳም ሳንድለር። ኣዳም ሳንድለር ካብ 2014 ክሳብ 2017 ኣብ ዝሰርሐን ኣርባዕተ ፊልምታት እዩ ነዚ ክቡር ደሞዝ ክረክብ ክኢሉ ይብል ነዚ መስርዕ ዘውፅአ ፎርብስ። ብተወሳኺ ሳንድለር ኣብ ኮሜዲ ኣዝዩ ሓያል ምዃኑ ይንገረሉ። ኣብ ስራሕ ኮሜዲታት ካብቶም ሓያል መጠን ገንዘብ ዝሓቱ እዩ። ስርሑ ተዓዚብካ ተሓተተ እውን ይግብኦ እዩ ዘየብል ኣይኮነን። ኣዳም ሳንድለር ኣብ ሻውዓይ ተርታ ዘስርዖ መጠን ገንዘብ ሃብቲ 420 ሚልዮን ኣሜሪካን ዶላር እዩ። ሻድሻይ ሜል ጊብሶን። ኣብ ዝተፈላለዩ ናይ ኣክሽን ፊልምታት ቀንዲ ገጸ ባህሪ ብምሓዝ ዝሰርሐ ገና እውን ምስ ሓይሉ ከም ዘሎ ዝንገረሉ ዓቢ ተዋሳኣይ ሆሊውድ ሜል ጊብሶን ብ425 ሚልዮን ኣሜሪካን ዶላር ጽሩይ ኣታዊ እዩ ሻድሻይ ዝሃብተመ ተዋሳኣይ ዓመት 2020 ተባሂሉ ዘሎ። ዊ ዌር ሶልጀርስ፣ ሳይንግ ብሬቭ ሃርት ካብተን ቀዳሞት ፊልምታት እየን። ተዓዋቲ ሽልማት ኣካዳሚ ኣዋርድ፣ ጎልደን ግሎብ ኣዋርድ ዝኾነ ሜል ጊብሰን ዘ ፓሽን ኦፍ ክራይስት ትብል ፊልሙ እዩ ዝያዳ ዘድንቕ። ሓምሻይ ጆርጅ ክሎኒ። ኣብ ዓመተ 2019 መጽሔት ፎርብስ ካብ ዝዘርዘሮም ተዋሳእቲ እቲ ዝበዝሐ ኣታዊ ዘለዎ ተዋሳኢ እዩ ጆርጅ ክሎኒ ብ239 ሚልዮን ኣሜሪካን ዶላር። ናይ ክሎኒ ክፍሊት ልዕሊ ድምር ናይ 10 ልዑል ዝኽፈሉ ተዋሳእቲ እዩ። ኣሜሪካዊ ተዋሳኣይ፣ ዳይሬክተር፣ ጸሓፍን ኣፍራይ ፊልምን ብምዃን ዝነጥፍ ጆርጅ ብ500 ሚልዮን ኣሜሪካን ዶላር እዩ ሓምሻይ ዝሃብተመ ተዋሳኣይ ዓለምና ኮይኑ ዘሎ። ኦሽያንስ 11፣ ዘ ዲሰንዳንትስ፣ ሶይራና፣ ስሪ ኪንግስ ገለ ካብ ስራሓት እየን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ራብዓይ ቶም ክሩዝ። ሚሽን ኢምፖሲብል፣ ናይት ኤንድ ደይ፣ ማይኖሪቲ ሪፖርት፣ ቶፕ ጋን፣ ቫኒላ ስካይ ኣብ ዝብላ ካብ ዓበይቲ ፊልምታት ሆሊውድ ዝኾና ቀንዲ ገጸ ባህሪ ሒዙ እዩ ሰሪሑ። ዝውንኖ ቁመና ኣካላት ምስ መልክዑ ድማ ተወሳኺ ተፈታዊ ይገብሮ። መጽሔት ፎርብስ እምበኣር ካብቶም ዝበዝሐ ዝኽፈሉ ክብሎ ከሎ፣ ብጠቕላላ ዝውንኖ ናይ 600 ሚልዮን ኣሜሪካን ዶላር ኣታዊ ራብዓይ ዝሃብተመ ተዋሳኣይ ዓመተ 2020 ኢሉ ሰሚዎ ይርከብ። ሳልሳይ ሻሩኻን። ኪንግ ኻን ተባሂሉ እዩ ዝጽዋዕ። ኣብ ትካል መፍረ ፊልም ቦሊውድ ካብቶም ኣብ ተዓዘብቲ ዘለዎ ተፈታውነት ኮነ ብዝሒ ደሞዝ ኣብ ቅድሚት ዝርከብ ተዋሳኣይ እውን እዩ። ህንዳዊ ተዋሳኣይ ሻሩኻን ወይ ድማ ባዚጋር። ፉጂ፣ ዲልዋለ፣ ዲልሰ፣ ካሆናሆ፣ ካብሂ፣ ኩቹ ኩቹ ሆታሄ፣ ማይ ኔም ኢዝ ካን ገለ ካብቲ ነዚ ደረጃ ንኽዕወተሉ ዝሓገዝኦ ፊልምታቱ እየን። ኣብ ትካል ቦሊውድ እቲ ዝኸበረ ተዋሳኣይ ክኸውን ከሎ፣ ብዝውንኖ 690 ሚልዮን ኣሜሪካን ዶላር ጠቕላላ መጠን ሃብቲ ድማ ብደረጃ ዓለምና ሳልሳይ ዝሃብተመ ተዋሳኣይ ኮይኑ ይርከብ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ካልኣይ ደረጃ ተሰሪዑ ዘሎ ጀሪ ሳይንፈልድ። ኣሜሪካዊ ኮሜድያን፣ ተዋሳኢ፣ ዳይሬክተር፣ ጸሓፊ ከምኡውን ኣፍራይ ፊልም እዩ። ብፍላይ ኣብ ኮሜዲ ካብቶም ስሞም ላዕሊ ከደይቡ ክኢሎም ዘለዉ ዓበይቲ ኮሜድያን ዓለምና እዩ። ጀሪ ዓመተ 2020 ካልኣይ ዝሃብተመ ተዋሳኣይ ዓለምና ብምዃን ከም ዝዛዘማ ፎርብስ ሓቢሩ ይርከብ። ኣብ ቀዳማይ ደረጃ ተሰሪዑ ዘሎ ስም ምስ ንምልከት ተይለር ፔሪ እዩ። ጸሊም ኣፍሪቃዊ ኣሜሪካዊ ተዋሳኣይ፣ ኮሜድያን፣ ዳይሬክተር፣ ኣፍራይ ከምኡውን ጸሓፊ ፊልም ዝኾነ ተይለር ፔሪ ኣብ ዓመተ 2020 እቲ ዝሃብተመ ተዋሳኣይ ተባሂሉ ፎርብስ ጠቒስዎ ይርከብ። ብ1 ቢልዮን ኣሜሪካን ዶላር። ተኸታታሊት ዓባይ ኮሜድያዊት ፊልም ማድያ፣ ዳዲ ሊትል ገርል፣ ዋይ ዲድ ኣይ ጌት ሜሪድ፣ ዲያሪ ኦፍ ብላክ ውመን ገለ ካብተን ዝጥቀሳ ዓበይቲ ስራሓት እየን። ተይለር ፔሪ ብተወሳኺ ሓደ ካብቶም ዝኸበሩ ተዋሳእቲ ሆሊውድ እዩ። ክቡራትን ክቡራንን ተኸታተልቲ መደባት ዩቱብ ቻነል ሲነማ ሰመረ፣ ንሕጂ ሒዝናዮ ቀሪብና ዝነበርና ትሕዝቶ መደብ እዚ ዘቕረብናልኩም እዩ ነይሩ። ተስፋ ይገብር ንገለ ካብ ድሌታትኩም ብኸፊል ዘማልአ ነይሩ ክኸውን። ዝኾነ ርእይቶ ወይ ሓሳብ ምስ ዝህልወኩም ንስራሕና እውን ሓጋዚ ስለ ዝኸውን ኣብ ኮመንት ጸሓፉልና። ብኻልእ ትሕዝቶ ደጊምና ክሳብ ንራኸብ ሰላም ወሰናይ እንዳበልና ንፋነወኩም። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።